ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ከተማ ኣስመራ ከባቢ ንምንጻህ መድሃኒት ናይ ምንጻግ ስራሕ ተኻይዱ። ተግባራውነት ዝወጸ መምርሒታት ንምርግጋጽ ብውህደት ክስራሕ ነበርቲ ከተማ ባጽዕ ኣዘኻኺሮም። ኣብ ኣሜሪካ ብቫይረስ ኮሮና ዝስዕብ ሰብኣዊ ክሳራ ዝመጽእ ሰሙን ዝኸፍአ ከይከውን ተሰጊኡ። ጨንፈር ሚኒስትሪ ጥዕና ዞባ ማእከል ምስ ምምሕዳር ዞባ ብምትሕብባር ትማሊ ሰንበት 5 ሚያዝያ ኣብ ከተማ ኣስመራ ከባቢ ንምንጻህ መድሃኒት ናይ ምንጻግ ስራሕ ኣካይዱ። እቲ ህዝቢ ብብዝሒ ኣብ ዘዘውትሮ ቦታታት ከባቢ ማርካቶ፣ ዕዳጋ ኣሕምልትን ፍረታትን፣ ቤተ ክርስቲያን ደብረ ጽዮን ቅድስተ ማርያምን ሜዳ ኤርትራን ዝተኻየደ ናይ ጽሬት ስራሕ ብወለንታውያን መንእሰያት ሰራሕተኛታት እዩ ተሰላሲሉ። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ኣከባቢ ኣቶ ኣብርሃም በላይ ንኤሪና ኣብ ዝሃቦ ሓበሬታ፣ እቲ መነጻጽህ መድሃኒት ናይ ምንጻግ ስራሕ ንፈተነ በተን ዝተጠቕሳ ቦታታት ከም እተጀመረ ብምጥቃስ፣ ኣብ ምስራጽ ባህሊ ጽሬት ተራ ከም ዝህልዎ ሓቢሩ። ኣብቲ ስራሕ ዝተሳተፉ መንእሰያት ብግደኦም፣ ህዝቢ ብሚኒስትሪ ጥዕና ንዝወሃብ ዘሎ መምርሒታት ተግባራዊ ንምግባር፣ ነብሱ፣ ስድርኡን ሕብረተሰቡን ካብ ሕማም ቫይረስ ኮሮና ክዕቅብ ተላብዮም። ብዘይካዚ፣ ምንቅስቓስ ሰባትን ተሽከርከርትን ንምግታእ ዝወጸ መምርሒ ትማሊ ብሰፊሑ ተተግቢሩ ውዒሉ። ንመላእ ዓለም ኣሻቒሉ ዘሎ ለበዳ ቫይረስ ኮሮና ኣብ ሃገርና ሳዕቤናቱ ከይዓበየ ንምግትኡ ዝወጸ መምርሒታት ብምልኣት ንኽትግበር ብውህደት ክስራሕን ብስጉምቲ ክስነን ከም ዝግባእ ነበርቲ ከተማ ባጽዕ ኣዘኻኺሮም። እቲ መምርሒታት ንጹርን መሰረታውን እኳ እንተኾነ፣ ኣብ ባይታ ግን ከምቲ ዝድለ ይትግበር የለን ዝበሉ ወሃብቲ ርእይቶ፣ ኣብ ልዕሊ ጥሕሰት ዝፍጽሙ ቅጽበታዊ ኣራሚ ስጉምቲ ምውሳድ ኣገዳሲ ኮይኑ ከም ዝስምዖም ገሊጾም። ምዕጻው ኣብያተ ትምህርቲ፣ ኣብያተ እምነትን ካልኦት ወሃብቲ ኣገልግሎትን፣ ከምኡውን ምቁራጽ ኣገልግሎት ህዝባዊ መጓዓዝያ ጥራይ ተግባራዊ ኮይኑ ከም ዘሎ ዝገለጹ እቶም ወሃብቲ ርእይቶ፣ ብእግርን ብብሽክለታን ኣብ ጎደናታት ዝረአ ምንቅስቓስን ምትእኽኻባትን ግን ይቕጽል ከም ዘሎ ገሊጾም። ኣብ ዋጋታት ዝረአ ናህሪ እውን ክሳብ ሕጂ ግቡእ ኣቓልቦ ዝተዋህቦ ከም ዘይመስል ብምግላጽ፣ ዝመጽእ መምርሒታት ብቕጽበት እንተዘይተተግቢሩ ውጽኢቱ ከምቲ ዝድለ ከም ዘይከውን፣ ንተመክሮ ገለ ሃገራት ኤውሮጳ ኣብዚ ናይ ለበዳ ሕማም ቫይረስ ኮሮና እዋን ብምጥቃስ ገሊጾም። እቶም ወሃብቲ ርእይቶ ኣብ መወዳእታ፣ ብማዕከናት ዜና ዝካየድ ዘሎ ጎስጓሳትን ዝዳሎ ኣነቓቓሒ መደባትን ብዝለዓለ ክድፍኣሉ ኣዘኻኺሮም። ኣብ ንኡስ ዞባ ኣራዕታ ካብ ዝሓለፈ ወርሒ ለካቲት ዝተራእየ ወራር ኣንበጣ ምድረ በዳ ንምጥፋእ ዝተኻየደ ወፍሪ ዕዉት ምንባሩ ተገምጊሙ። ኣብቲ ክኢላታት ሕርሻ፣ ኣብቲ ስራሕ ዝተሳተፉ ኣዘዝቲ ሰራዊትን ምምሕዳር ንኡስ ዞባን ዝተሳተፍዎ ገምጋም፣ ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ሓላፊ ልምዓት ቡቕሊ ኣቶ ተስፊት ገብረእግዚኣብሄር፣ ኣብ ኤርትራ በብዓመቱ ኣብ ብዝሕን ስፍሓትን ዝፈላለ እኳ እንተኾነ፣ ወፍሪ ምክልኻል ኣንበጣ ተቋሪጹ ከም ዘይፈልጥ ጠቒሱ፣ ናይ ሎም ዘበን ክራማት ባሕሪ ኣዕጋቢ ስለ ዝነበረ፣ ንምርባሕ ኣንበጣን ካልኦት ባልዓትን ጥጡሕ ኩነታት ከም ዝፈጠረ ገሊጹ። ኣብ ርእሲ እቲ ልሙድ ኩብኩብታ፣ ኣብ ንኡስ ዞባ ኣራዕታ ዝተርኣየ ካብ ጎረባብቲ ሃገራት ዝኣተወ ተደራቢ ዕስለ ኣንበጣ ምድረ በዳ፣ ኣብ ምምሕዳራት ከባቢ ኣይቶስን ኣለትን ንምጥፋእ ህዝብን ኣባላት ሰራዊትን ንዘርኣይዎ ተገዳስነትን ተወፋይነትን ሞጊሱ። ኣብ መወዳእታ ኣቶ ተስፊት፣ ካብ ጎረባብቲ ዝመጽእ ወራራት ኣንበጣ ብሕጂ እውን ክጸልወና ስለ ዝኽእል ቀጻሊ ምክትታልን ኮለላታትን ይካየድ ከም ዘሎ ገሊጹ። ኣብ ንኡስ ዞባ ኣራዕታ ዝተራእየ ኣንበጣ ንምጥፋእ ሚኒስትሪ ሕርሻ እኹል ዓቕሚ ሰቡን ናውቱን ብምውፋር ኣብ ምውሃድ ናይቲ ወፍሪ ኣድማዒ ተራ ከም ዝነበሮ ኣካየዲ ስራሕቲ ንኡስ ዞባ ኣቶ ማሕሙድ ዓብደላ ጠቒሱ፣ ስክፍታ ህዝቢ ከም ዝተቐንጠጠ ገሊጹ። ዜና ወጻኢ ይቕጽል። ፕረዚደንት ዶናልድ ትራምፕ ብሰንኪ ቫይረስ ኮሮና ኣብ ኣሜሪካ ዝስዕብ ዘሎ ሰብኣዊ ክሳራ ኣብዚ ሰሙን እዚ እውን ዝኸፍአ ክኸውን ከም ዝኽእል ኣጠንቂቑ። ፕረዚደንት ትራምፕ ነዚ ዘጠንቀቐ ብዝሒ ኣብታ ሃገር በቲ ሕማም ዝሞቱ ሰባት ናብ ልዕሊ 8500 ናይ ዝተለኽፉ ድማ ናብ ልዕሊ 310,000 ድሕሪ ምዕራጉ እዩ። ልዕሊ 3,500 ካብቶም ዝሞቱ ኣብ ከተማ ኒውዮርክ ምዃኖም ጸብጻብ ጥዕና እታ ሃገር ይገልጾ። ነቲ ክስተት ዘስካሕክሕ ክብል ዝጠቐሶ ፕሬዚደንት ትራምፕ ዜጋታት ዝለዓለ ጥንቃቐ ክገብሩ ኣዘኻኺሩ። ብዘይካዚ ማዕከናት ዜና ኣብ ልዕሊ ህዝቢ ራዕዲ ብምፍጣር ነቲ ሰብኣዊ ክሳራታት ኣብ ምዝያድ ኣሉታዊ ተራ ይፈጥራ ምህላወን ፕሬዚደንት ዶናልድ ትራምፕ ወቒሱ። ኣብ ኣሜሪካ ብሕማም ኮሮና ቫይረስ ልዕሊ 200,000 ሰባት ክሞቱ ከም ዝኽእሉ ፕሬዚደንት ዶናልድ ትራምፕ ኣቐዲሙ ኣሚቱ እዩ። በቲ ሕማም ኢጣልያ ልዕሊ 15,000፣ እስፓኛ ኣስታት 13,000፣ ኣሜሪካ ልዕሊ 8,500፣ ፈረንሳ ልዕሊ 7,500፣ ብሪጣንያ ድማ ልዕሊ 4,900 ቁጽሪ ምዉታት ዝተመዝገበለን ተባሂለን ኣብ ቅድሚት ተሰሪዐን ይርከባ። ብመጠን መልከፍቲ ልዕሊ 310,000 ሰባት ተለኺፎማ ዘለዉ ኣሜሪካ ድማ ብመልከፍቲ ኣብ ቅድሚት ተሰሪዓ ኣላ። መሰረት ጥዕናዊ ጸብጻባት ሕማም ቫይረስ ኮሮና ኣብ ወርሒ ታሕሳስ 2019 ክላባዕ ካብ ዝጅምር ንነጀው ልዕሊ 66,000 ሰባት ክሞቱ እንከለዉ ልዕሊ 1.2 ሚልዮን ድማ ተለኺፎም ኣለዉ። ሰራዊት ኣፍጋኒስታን ብዘካየዶ ስርሒት ንላዕለዋይ ኣዛዚ ናይቲ ኣብታ ሃገር ዝንቀሳቐስ ዕጡቕ ጉጅለ ዳዕሽ ከም ዝማረኸ ኣፍሊጡ። ብዘይካዚ ኣብቲ ስርሒት 17 ኣባላት ናይቲ ሽበራዊ ጉጅለ ከም እተማረኹ ኣዘዝቲ ሰራዊት ኣፍጋኒስታን ገሊጾም። ምምራኽ ኣዛዚ እቲ ጉጅለ ኣብ ኣፍጋኒስታንን ጎረቤታ ፓኪስታንን ክካየድ ዝጸንሐ ሽበራዊ መጥቃዕቲ ብኸፊል ከጉድሎ ከም ዝኽእል ሰብ መዚ ኣፍጋኒስታን ይእምቱ። ሽበራዊ ጉጅለ ዳዕሽ ዝሓለፈ ወርሒ መጋቢት ኣብ ከተማ ካቡል ኣብ ልዕሊ ዝርከብ ሃይማኖታዊ ህንጻ ናይ ዝተኻየደን ህይወት 25 ሰባት ዝቐዘፈን መጥቃዕቲ ሓላፍነት ምውሳዱ ጸብጻባት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ከተማ ኣስመራ ኣከባቢ ንምንጻህ መድሃኒት ናይ ምንጻግ ስራሕ ተኻይዱ። ተግባራውነት ዝወጸ መምርሒታት ንምርግጋጽ ብውህደት ክስራሕ ነበርቲ ባጽዕ ጸዊዖም። ኣብ ኣሜሪካ ብኮሮና ቫይረስ ዝስዕብ ሰብኣዊ ክሳራ ዝመጽእ ሰሙን ዝኸፍአ ከይከውን ተሰጊኡ። ኣእዳውና ከየባተኽና ብማይን ሳሙናን ብግቡእ ምሕጻብ ኣይንዘንግዕ እናበልና ናብ ዝቕጽል ትሕዝቶ ክንሰግር።